ኣቪቭ፣ ቴል ኣቪቭ፣ ቴል ኣቪቭ። ላላላ፣ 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 ቴል ኣቪቭ፣ ቴል ኣቪቭ፣ ቴል ኣቪቭ። ቴል ኣቪቭ፣ ቴል ኣቪቭ፣ ቴል ኣቪቭ። ላላላ፣ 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 ላላላ። ትምሳይ ኮሎዜ ዝተባሃልኩሉ ጸጋ ተሃራፊ ናይ ንእስነት ዕድመይ ኣብዛ ዝነብረላ ዘለኹ ስፍራ ብዙሕ እዩ ከይተረዳእኒ ሓሊፈዮ። እዛ ብተፈጥሮኣ ምልክዕትን ጽብቕትን ከተማ ኣብቲ ትሑት ስራሕ ሰሪሐ ክኣትወላ እምበር ከም ድሌተይ ካብን ናብን ክወጽእ ይኹን ክዛወረላ ኣይከኣልኩን። እቲ ምኽንያት ብዙሕ እኳ እንተኾነ፣ ከምኡ ግዲ ኮይኑ ትዕድልተይሲ ኣብ ምንባረይ ክነብር ምስ ብዙሕ መሰናኽላት እንዳተቓለስኩ ይነብር ኣለኹ። ኣብ ዝዛነየሉ ግዜ ህድኣት ውሽጠይ ካብ ተረባሺ መንፈስ ኣውፅኤ ምስ ረኸብክዋ፣ ዓይነይ ምስ ኣእምሮይ ብምቅናይ ጽባቐ ናይዛ ከተማ ካብ ላዕሊ ንታሕቲ ብምግምዳሕ ነብሰ ርግኣት ይረክብ። ወትሩ ኣብቲ ርግኣት ክነብር ከኣ የጻልት። ኣብ ግዜ ክረምቲ ምስ ዝናባ ተሰኒኻ ክትንቀሳቐስ ብዙሕ ዘየሸግር፣ ኣብ ግዜ ሓጋይ ድማ በቲ ዘለዋ ተፈጥሮኣዊ ባህሪ ናይ ገማግም ባሕራ ምስቲ ምዕሩግን ጥበብን ዝተሓወሶ መዛነዪ ኣብቲ ገማግም ባሕሪ ተነጺፉ ክትርእዮ ከለኻ ንኽትዛወረላ ኣዝዩ ደስ ዘብል። እዛ ከተማ ከምዚ ኸማይ ካብ ዝተፈላለያ ሃገራት ዝመጹ ብዙሓት ስደተኛታት ኣብ ሕቑፋ ሓቒፋ እያ ትርከብ። መንፈስ ስራሕ ዘለዎ ሰብ ስራሕ ደልዩ ዘይስእነላ ብርኽቲ ዓዲ ድማ እያ። ክሰርሕ ዘይደለየ እምበር ስራሕ ዘይብሉ ሰብ ኣሎ ኢለ መቸም ኣይሓስብን እየ። ዝበዛሕና ስደተኛታት ኣብ ሓደ ከባቢ ተጠርኒፍና ስለ እንነብር፣ ድሕሪ ስራሕ ምውዓልና ክንራኸብ ይኹን ክንዘቲ ፍጹም ኣይእግመናን። ገለ ብገረ ልባ ጸወታ ትፈቱ፣ ገለ ድማ ብኽፍኣት ግብሪ ልባ ዝቐርዓነ እዩ። ናይ ሰብ ነገር ብዙሕ እዩ። ገለ ብጽቡቕ ግብሩ ክፍለጥ ብዙሕ ይጽዕር፣ ገለ ድማ ኮልቶ ገርበጥ ክፍኣቱ ክሓሪ ይውዕል። የስብ። ንእስነትካ ኣብ ስደት ምሕላፍ ጸጋ ውሽጥኻ ከይተረድእካዮም ምስ ግዜ ምንዋሕ ናብ ዕብራን ዘምርሑ። ብጽባቐ ከባቢኻ ትድነቕን ትምሰጥን እንተኾንካ ግን ብዙሕ ከይጸንሑ ንሽዓ መንፈስካ ይሕድሱ። ብተፈጥሮይ ንዘጋጥመኒ ጽቡቕ እናናኣድኩ እየ ዝኸይድ። ንኽፋእ ድማ ሸዓ ኢለ ይተፍኦ። ጽባቐ እዛ ዓባይ ከተማ ወትሩ ኣብ ዓይነይ ምስ ተሳእለ እዩ። መንፈሰይ ድማ ምስኣ ወትሩ ይዕልል። እዛ ከተማ እታ ዝዓበየት ከተማ ናይ ሃገር እስራኤል እያ። ብዘለዋ ጽባቐ እናተደነኩ ኣብ ገዛይ ክኾነለይ ድማ የዒንተይ ይኹን ውሽጣዊ መንፈሰይ ወትሩ ምስ ሃረፈ እዩ። መርሓባ ፍጹም። መርሓባ ፍጹም። ሰላም ድዩ? ሰላም ድዩ? ከመይ ትጸንሕ? ከመይ ትኸውን? ኣማን ዶ? ሓሊኻ? ቤላ፣ ቤላ። ጽቡቕ። እዚ ጽምዋታ ብጣዕሚ እያ ክትፈትዎ። እወ፣ ካብቲ ዋጭዋጭታ ረበሻ ዘሎ ቁሩብ ግልል ኢልካ ምስ ነብስኻ ክትዕልል ደስ ዝብለካ እዩ እቲ ቦታታት። ከምዚ ዓይነት ቦታ ብጣዕሚ እዩ ደስ ዝብለካ። ከመይ ትኾን? ሰላም እዩ። ቁሩብ ድኣ ደንጊኻ? እወ። እወ፣ ሳክት ስቕ ኢለ ስራሕ ከመይ? እሞ እታ መጽሓፍ ዝበልካኒ ኣምጺኤልካ ኣለኹ። ዋው፣ ታንክ ዩ። ጸገም ዘሎ ኣይኮነን። እዚኣ እታ መጽሓፍ። የቐንየለይ። ገንዘብካ። ሓደ ነገር ክብለካ ደስ ምበለኒ። እዛ መጽሓፍ ክናባኻ ግን ምምጻይ ምስ ተደዋወልና ብድሕሪ ከይደ ኢሚድየትሊ ገዚኤልካ ማለት እዩ። ስለ ዝገዛእኩልካ ኢለ ዘይኮንኩ ከብል፣ እዛ መጽሓፍ እዚኣ ኣብ ገዛይ ኣላትኒ። ብውሕድ ሰለስተ ግዜ ኣርባዕተ ግዜ ኣንቢበያ እየ። ንሳ ካብ ገዛ ኣምጺኤ ምሃብ ንዓይ ዝቐለለ ነይሩ። ግና እዚ ሕብረተሰብና ኩላህና ከም ዝተረኤና ማለት እዩ፣ ካባይ ጀሚርካ፣ ካብ ምንባብ ካብ ንርሕቕ ነዊሕ ኢና ጌርና ዘለና። እዚ ኸኣ ነቲ ሕብረተሰብና ኣዳኺምዎ እዩ። ሕብረተሰብና ደሓን እዩ፣ ኣንባቢ እዩ ነይሩ። ኣብዚ ግዜ እዚ ግን በዚ ዘሎ ናይ ቴክኖሎጂ ኣዚና ኢና ተሃሲና ዘለና። ስለዚ ነዚ ባህልና እዚ ክንመልሶ እንድሕር ኮይና ናይ ኩላህና እጃም እዩ። እታ እጃም ከኣ ንእሽተይ ነገር፣ ኣነ ዘበርክታ፣ ንስኻ ተበርክታ፣ እቲ ሓደ ዘበርክታ፣ ንሳ ተኣኪባ ዓቢ ነገር፣ ዓቢ ለውጢ ከምጽእ ይኽእል እዩ። ያ። ስለዚ እቶም ደረስትና በዚ መንገዲ እዚ ክትሪኦም ከለኻ ዋላ ሓንቲ ረብሓ የብሎምን ንምባለይ ማለት እዩ። ተረዲኻኒ? ኦኬ። ሓደ ደራሲ ክንደይ ገንዘብ ኣውጺኡ፣ ክንደይ ሓንጎሉ ኣፍሲሱ ዝሰርሖ ስራሕ ሓደ ሰብ ገዚእዎ ኣርባዕተ ሓሙሽተ ሰባት ከንብባ ከለዉ ንሶም ረብሑ ኣለዉ። ሓቂ ሓሽ ግን እቲ ደራሲ እቲ ጸሓፋይ ግን ይህሰ እዩ ዘሎ። ነብሲ ወከፍ ሕብረተሰብ ኣብ ገዝኡ ገዚኡ እንተዘቕምን ነይሩ ኩሉ ሰብ ምተተባብዐ፣ ኩሉ ሰብ ከኣ ምዓበየ ነይሩ። ስለዚ ብሓጺሩ ኮሊለ እንታይ እየ ክብለካ ደልየ፣ ካብ ብሰብ ብሰብ እንዳተለማመንና መጽሓፍ ነንብብ፣ ባዕልና ንባዕልና ገዚእና ተነንብብ ዝበለጸ እዩ። ስለዚ ከምዚ ዓይነት ባህሪ ክተጥሪ ደስ ዝብለኒ። እዚኣ ከም ርእይቶ ውሰዳ። ዋው፣ የቐንየለይ ፍጹም ሓወይ፣ ብጣዕሚ። ጸገም ዘሎ ኣይኮነን። ኣንብባ፣ ዘንበብካያ ዝኾነ ታንክ ዩ፣ ታንክ ዩ፣ ታንክ ዩ ፍጹም ሓወይ። ኦኬ። ሃሎ። ደሓን ዶ ሓዲርኪ? ወ፣ ወ፣ ወ። ፈሊጠ ኣለኹ። ኣሃ። ስላሴ እውን፣ ስላሴ እውን። ቀዳም ጥራሕ ዘይኮነስ ስላሴ እውን ብቤተክርስትያን ዝጸናሕኩ እየ። ዋይ፣ ሕራይ፣ ሕራይ፣ ዮሃና ጓለይ ደሓን። ሕጂ ኣብ ጓል ዘማይ በርሀ ክበጽሕ እንድየ፣ ኣብኣ ብጽሕ ኢለ ናባኺ ግልብጥ ክብል እየ። እወ፣ እወ፣ ኣይድንጉን፣ ኣይድንጉን ደሓን። ምሳኹም ሓሲበዮ ኣለኹ ሎም፣ ምሳኹም ምዓለይ። ሕራይ እዛ ጓለይ። እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን እዛ ጓለይ። ሃሎ፣ ዓጽሚ ስጋይ። ሰላም ድዩ? ቤላ፣ ቤላ፣ ቤላ። ገለ ዓይነት። ሰላም ድዩ? ኖ፣ ኣብ ስራሕ ኣለኹ። ኣጋጣሚ ኣብ ጽቡቕ ደዊልካ ከማን፣ ዕረፍቲ ወጺአ ጸኒሐ። ገንዘብ ደልየ ነይረ። ገዛ ክራይ መኽፈሊ። ስምዓኒ እንዶ፣ ብቐዳማይ ዶ ማይ ሃሪምዎ ገለ ገለ ሰሚዐ ነይረ ሓቂ? ገንዘብስ በሊዑ ሰሚዐ ነይረ ብለካ ብቐዳማይ። በሊዖምኻ? እሞ ሕጂ በሊዖምኻ ገንዘብስ እንደገና ቅድሚ ሕጂ ዝሃብኩኻ ገንዘብ ደይመለስካለይ፣ ሕጂ ኸኣ ገንዘብ ንገዛ ክራይ ክበካ ደሊኻ? ስምዓ እንዶ፣ ኣታ ታይ፣ ኣታ ታይ ኢኻ ታስኻ ህድግለለ ዘይብልካ ሰብ? ቁሩብ፣ ቁሩብ ምምሕያሽ ኣይትገብርን ዲኻ? በጃኻ እናካ መሓረኒ። ዋ፣ የብለይን እየ፣ በካን እየ። ደሓር እዞም ቁማርጅ እንታይ፣ እዚ ናይ እዞም 21 ክፍለ ዘበን ዘለኹም ቁማርጅ እንታይ፣ ኣብ ሰልዒ ዘለኹም ቁማርጅ ከመይ ዓይነት ቁማርጅ ዲኹም? ሳክት ዲኹም? ከምዚ ፌክ፣ ፌክ ቁማርጅ ዲኹም? ማለትሲ፣ እቲ ሓደ እንተበሊዑ ነቲ ሓደ ክህቦ ኣይክእልን፣ እቲ ሓደ እንተበሊዕካ ነቲ ሓደ ክህቦ ኣይክእልን እዩ። ቁሩብ እንታይ ሽሙ፣ ነንባዕልትኩም ክትሓላለዉ፣ ክትሓጋገዙ ይትኽእሉ ዲኹም? ባ፣ ያ፣ ተኾንካ እታ፣ ከምዚ ዶ የለ? ከምዚ እኮ የለን ፍጹም በቃ። መሓረኒ፣ መሓረኒ፣ ሕጂ ገንዘብ ድባር የብለይን እየ፣ ሕማቕ እየ ዘለኹ ንባዕለይ። ባይ ጥራይ ሕጂ። ኣነ ኸኣ ሽያ ብቐዳማይ በሊዑ ሰሚዐስ ገለ ክትህበኒ ዶ እተን ዝሃብክዎ ዶ ክመልሰኒ ኢሉ እየ ገለ ኢለ። מה קרה, אבירם? יש עבודה, לך תעבוד, מה אתה, זאבי? לך תעבוד. אתה יודע כמה זמן לקחת הפסקה? שעה וחצי. יצאתי עכשיו 5 דקות, אתה אומר, בוא תיכנס, יש עבודה, לך, לך! גם אתה משגע אותי, גם מדינה שלך משגע אותי, יאללה, לך! אני לא בא שלי. אני אסיים הפסקה חצי שעה, אני בא. יאללה. ወይ ኣቦ ቀሺ ማዕረ። ሓደ ቀኒ ኮይኑ፣ ከመይ ቀኒ? ሳምና ዕፊረ። ከመይ ቀኒ? ከመይ ቀኒ? ሓደ ቀኒ። ኣሜን። ከመይ ቀኒ? ኣሜን። ከመይ ኣለኺ እዛ ጓለይ? ከመይ ኣለኺ? ደሓን ዶ ቀኒኺ? ከመይ ኣለኹም? ሰላም ድዩ? ደሓን ዶ ኣለኹም? ከመይ ትቐንዩ? ሰላም፣ ሰላም፣ ብቐሺ። ተፋልስካ? ከመይ ቀኒኹም? እግዚኣብሔር ይመስገን፣ ሰላም ኢና። ሰላም። ከመይ ትኾኒ ኣለኺ? ከመይ ኣሎ ስራሕ? ኣቦ ቀሺ፣ እንታይ ደኣ እሞ ክቐድሃልኩም? ሕራይ ደሓን። ቅድሕለይ ካብኣ። ካብዚኣ ደኣ ቀድሃልኩም። እዚኣስ ሰትየላ እየ ጸኒሐ። ደሓን፣ ደሓን። ቤተክርስትያን ኣርፊድኩም ዶ? ኣንቲ ዮሃና ጓለይ፣ እንታይ ኮይንኩም ኣብ ሰሙን ሓንሳብ ቤተ እግዚኣብሄር ተሳሊምኩም ተመጻኹም እንታይ ነውሪ ኣለዎ? እወ፣ ሓቅኹም ኣባ ቀሺ፣ ኣጋጣሚ ዘይምጥዓም ገለ እንዳሎ እምበር እንታይ። ከምኡ እኮ ኣይኮነን፣ ኣብ ሰሙን ሓንሳብ እያ። እዝግሄር ሓንሳብ ትገብራ ንእሽተይ ነገር እዩ ዝሕጎሰልካ። ተሳሊምኩም መሓረና ኢልኩም ተመጻኹም እንታይ ነውሪ ኣለዎ? ደቂስኩም ንክተርፉ ድቃስ ተመሊስኩም ተርክብሉ እንዲ። እንታይ ትኾኑ ኣለኹም? ጽቡቕ ኣለኹም። ድሓር ንስኹም ትጽልይዎ ከዓ ንኹልና ይኣኽለና እዩ ኣቦ ቀሺ ድሓን። ቃል እግዚኣብሄር በብክሳድካ እያ፣ ነንክሳድካ እያ ምሕረት ዝበሃል የለን። ምኽኒትን ውክልናን ኣይሰርሕን ኣብ ቃል እግዚኣብሄር። ሪኢኹም ኣለኹም፣ ተሳለሙ ዘም ደቀይ። ሕራይ፣ ሕራይ ኣቦ ቀሺ። ሃኒ። ኣቦ ቀሺ እንዳሰተኹም። ሕራይ፣ ሕራይ፣ ኣሎ፣ ኣሎ፣ ሰተ ኣሎ። እሺ። ከመይ ቀኒኹም? ከመይ ቀኒኻ? ከመይ ደሓን ቀኒኻ? እግዚኣብሔር ይፍታሕ መስላ። ከመይ? ከመይ ኣለኻ? ከመይ ኣለኻ? ደሓን ኣለኻ? ሰላም። ከመይ ቀኒኻ? ደሓን። እንታይ ደኣ ንስኻ ኸ ዕረፍቲ ዲኻ? እወ፣ ዕረፍቲ እንዲ ብቐሺ ሎሚ። ኣንቱም ቆልዑ እንታይ ኢኹም ትኾኑ ዘለኹም? ክልቴኹም ኣብ ገዛ ደቂስኩም እንዳርፈድኩም ሲ 10 ደቂቕ ቤተ እግዚኣብሔር በጺሕካ ምላስ ዓቐብ ኮይኑኩም? እንታይ ትኾኑ ኣለኹም? ድቃስ ተመሊስኩም ተርክብሉ እኮ ኢኹም። ወይ ብቐሺ ሓቆም ኣይገበርናየን እንታይ? ርኢኻ? ቃለ እግዚኣብሔር ሰሙን ሙሉእ ዕየ፣ እታ ሻውዐይቲ መዓልቲ ግን ንዓይ ንእግዚኣብሔር ሃባ እዩ ዝብል እቲ ቃል ተኾነ እውን። ቁሩብ ግን ኣብ ፍቐዶኡ ብመምህራን ናይ ቤተ ክርስቲያን ዝስበኽ ዘሎ፣ ዝዝረብ ዘሎ ቃለ እግዚኣብሔር ልቢ ጌርኩም እንተዘይሰሚዕኩሞ፣ እንተዘይጌርኩሞ ሲ እንታይ ኢኹም ትኾኑ ዘለኹም? መጻወቲ ሰይጣን ኮይንካ ምንባር እኮ እዩ። ቸ፣ ሰይጣን ደኣ እሱ እንዳኣሉ መፍተቱ። ሃኒ፣ ንዓስ ሓንሳብ። ሽኮር ቡን እንዳ ክተምጸልና። ካልእ ኸ እንታይ ኣሎ ዝማልእ? ካልእ ዋላ ዕምበባ ተማላእ ምስኡ። ኣንቲ ዮሃና ጓለይ? ኣቦ ቀሺ። እዋ፣ እዚ ዝጸንሐ ደኣ ወበዓል ቤትኪ ዶ ኣይኮነን? ዋ፣ እወ፣ ኣቦ ቀሺ ገጊኹሞ ዲኹም? ኣይፋሉን። እዋ። መን ድኣ ኣሎ ስሙ? ደስታ። መን ኢልኪ ደኣ ጸዋዕክዮ? ኣነ ደኣ ሃኒ ኢለ ጸዊዐ ኣቦ ቀሺ። ሃኒ ኸ እንታይ ማለት እዩ? ሃኒ ማለት ደኣ ከምዚ ሃኒ መዓር ኩሉ ሓደ እንዳ እዩ። ሃኒ መዓር? ኩሉ ሓደ። ካብ ደስታ ኣይትስሓቕ እሞ። ገሪምኒ እኮ እዩ። ካብ ደስታ ዝጥዕም ስም ሃልዩሲ መዓር ዶ? ድሓር ከ ዋላ እታ መዓር እውን እኮ ናብ ሃንን መነን ኢኺ ወሲድክያ እምበር መዓር እኮ ይበልክየን፣ ክተዳምፅያ እኮ ኣይሰማዕናን። ኣየውፃእክያን እኮ። ኩሉ ሓደ እዩ፣ ጠጥዑም እንዳለ ኢለ እንታይ? ጠጥዑም ይኮን፣ ካብ ተጋባቢ ተወፂኡ ኩሉ ኣይጥዑምን። ንዕላል ክኾነና ብኣምሆይ ታብ ዓዲ እንግሊዝ ዘላ እዋ። እታ ማእከለይቲ ጓለይ ትድውል። ሕጂ ትብለኒ ዓባይ ጓልኩም ድያ እታ ብደገ ዘላ? ኣይ፣ እታ ማእከለይቲ ኣብ ዓዲ እንግሊዝ እያ ዘላ። እታ ዓባይ ቀዳመይቲ ምስ ኣተወት ኣብ ጥልያን እያ ዘላ። እንተ ሚላኖ ደኣ እንታይ እያ ዝብልዋ እታ ዓዲ። መቸም ናብቲ ቁም ነገርና ክንመጽእ። እወ። ሕጂ ድውል ኣቢላ፣ "ኣቦ ህይወት ከመይ ኣሎ?" ትብለኒ። እወ። ዋ፣ ህይወት ተበለት ከኣ፣ ዋ፣ ኣደኣ ማለት እዩ፣ ዋ፣ በዓልቲ ቤተይ ማለት እዩ። ዋ፣ ከይደወልኩ ነዊሕ ስለ ዝገበርኩ እንታይ ደኣ ህይወት ደኣ ደዊለ ኣይፈልጥን፣ ደጊም ነዊሕ ኮይኑ ኣሎ ይብላ። እወ። ኣንታ ህይወት፣ ኣንታ ኣቦ ህይወት፣ ጥዕና እየ ዝብለካ ዘለኹ ትብለኒ። ዋይ! ዋይ! መቸም። ኣስሒቓትኩም። እወ፣ መስሓቕ ኣይኮነን። ርኢኺ ኣለኺ? ንሳ ከምዚ ትብል፣ ኣነ ኸኣ ገሪሙኒ እዩ። ገሪሙኒ፣ ከመይ ኣለኻ ጥዕና? ናብራ ከመይ ኣሎ? ከመይ ኣሎ መነባብሮ እቲ ዓዲ? ትኽእሎ ዶ ኣለኻ? ኢላ ኣብ ክንዲ ትሓተኒ ኣገባብ ዘይብሉ ግምጥልጥል ጨብረቕረቕ ወልደፍደፍ እንታይ ኢኺ ትብልዮ? እንታይ እሞ ዘይበሃል? እንታይ ሽም እንዳኣሉ እሞ ህይወትኩም ከመይ ኣለኹም እንዳኣለ ናትኩም ህይወት ጸላኢና ጥዕናኻ ማለት እንዳኣዩ ህይወትካ። ጥዕና ኣገባብ ኣዘራርባ ኣለዎ እኮ። ኣዘራርባ ኣለዎ ንብል ኣለና ንሕና። ወሕጂ እንታይ ይበሃል? እሺ ንስኹም በቲ ናይ ቀደም እንዳኸድኩም ንሕና ከኣ በዚ ናይ ሕጂ ኣይፋሉን፣ እንዳኸድና እኮ እዩ። ኣይፋሉን። ኩሉ ነገር ካብ ልክዑ እንድሕር ሓሊፉ እዝግሄረ ይፈትዎ ሰብ ይፈትዎ። ሪኢኺ ኣለኺ እዛ ጓለይ ሕጂ ከኣ ነዚ ካብ ደስታ ግምጥልጥል ተብልዮ። ደስታ በታ ስሙ ተጸዊዕኽዮ ግርም እዩ። ብስሙ ጸውዕዮ እዛ ጓለይ። በቃ ሓራይ፣ ከምኡ ግርም እዝግሄረ ይፈትዎን። ሕጂ፣ ብስሙ በጋባብ ሕጂ ጸውዕዮ። እሺ፣ ሓራይ ድሓን ሪኢኺ ኣለኺ። ክንገብር ኢና። ቡን ክንገብር ዶ? ቡን ክንገብር። ዋይ፣ እወ፣ ሕራይ ድሓን። ስላሴ እንድዩ ምሳኹም ክውዕል ኢለ እኮ እየ መፂአ ሎሚ ደኣ። ሕራይ ድሓን፣ ገለ ይብለና። ቅርብ፣ ቅርብ፣ ቅርብ። ውሕልነት ደኣ፣ ውሕልነት ደኣ ጠቢበ ሰለሙን እኮ ኢኺ። ኢድ ዝሃበኪ ዶ ቤተክርስትያን ደሞ ኣይትፈትውን። ቤተክርስትያን ኣይትፈትውን፣ ሰብኣይን ሰበይትን ዓሊኹም። ድቃስ እኮ እየ፣ ድቃስ እንዳፈተና። ደሓር ከኣ ትፈልጥዎ እንዲኹም፣ 24 ሰዓት ንሰርሕ እንዳደኸምና። ትርእይዎ ኣለኹም፣ ማዓንጣናን ገለና ከመይ ኢልና ኣለና ቀጢንና። ርኢኺ ኣለኺ፣ ምስራሕ እውን እኮ በረኸት እግዚኣብሔር ትሓውሰሉ ኣለካ። ገንዘብ ሃይማኖት የብሉን እዛ ጓለይ። ተመስገን ግርም እዩ። ክንደይ ስድራ ዲና ንኣሊ ዘለና ትመቦ እሺ። ዘዝመፀ እንዳወጠጠና እንታይ ክንገብር? ኣነ እዚ እኮ እየ ዝጸሊ ዘለኹ። ኣብ ቅድሚ እግዚኣብሔር ምኽኒት ዋጋ ይብሉን። እግዚኣብሔር ብምኽኒት ዝጥበር ኣይኮነን። ሕደጉ ከምኡ ይትበሊ። ትመጽእ ዘላ። ደሓን ክንሰማማዕ ኢና በቃ። ትመጽእ ዘላ ክጽበየኪ እየ። ክትስእየ በቃ ሎማ ንግሆ ድሕሪ። ትመጽእ ዘላ ክርእየኩም እየ ኣብታ ቤተክርስትያን። ሓደራኹም። ሕጂ ብን ጥዕምቲ ብን ከስትየኩም እየ ናይ ስላሴ። ኣረ፣ ዳርጋ እንሳ እንድየ ለሚደ ዘለኹ። ሃየ ዳ። ጥዕምቲ እንድያ ቡን ክዳ እሞ። ኣበዚ ሓደ ሓደ ብፍላይ ጽሙቕ ኣቢልክዮ ትጸንሒ ስዋሲ። እንታይ እሞ እዩ? እንታይ እሞ እዩ? እሞ ብቐሺ ከም ኣዴታትና ኣይኮናን። ኣይፋሉን፣ ኣይትሰንፊ ንስኺ እውን። ኣይትሰንፊ። ናይ ኣዴታትና ሓዝናን ስዋሲ። ኣይትሰንፍን፣ ኣይትሰንፍን። ኣደኺ ከማኺ እንድያ ነይራ እዮም ዝብልዋ። ሕዚ እስኪ ባናና ከዓ ጽቡቕ እዩ። ንኣካላትካ ጽቡቕ እዩ። ዋይ፣ እሞ ጥራሕ ሓንቲ፣ ከብደይ። ሓንቲ መዓልቲ እንድሕር በሊዕኻ ባናና ጽቡቕ እዩ ባሽ ይብልዳ። እሞ ጥራሕ ከብደይ ደኣ፣ እንዴ፣ ከይጎድአኒ። ጽንሑ ወይ ከዓ እሞ መግቢ ዘይቀርብ። ጠሚኹም ዶ ኣለኹም? ኣይ፣ ደሓን፣ እቲ ንእሽተይ እኳ ክፈል ትኽፍል፣ ኣብ ክፍል። ምቁራት እባ። ካብ ናይ ዓድና ኣይኮነን እምበር ጥዑም እኳ እዩ። ኢልካ ዶ ብሓደ ኣፊቱ፣ እ? ሽኮር ቡን ገለ ክሳብ ዘምፀለ። ደሓን፣ ደሓን። ጥዑም እዩ ነይሩ፣ ኣዝዩ እውን እኮ እኹል እኮ እዩ። ከመይ ኣላ ህይወትከ? ኣብኡ ከመይ ህይወት? ደሓን እዩ። ማዕዶ ማዕዶ ኮይነን ይኽእልኦ ዶ ኣለዋ? ዋላ ንስኹም ብቐሺ ትኽእልዎ ኣለኹም ዶ? ሰበይቲ ኣሪጋ። ኣሪጋ ዓዲ ከእቶ እያ ትብል። ዘይትኸዱ እሞ። ንስኹም ዳ ይትኸዱ። ብለ። ብዓደ ንኸይድ እሞ። ምኻድ የለን ኣይትሕሰብዎ። ቴል ኣቪቭ፣ ቴል ኣቪቭ። ቢኒ ማለት እያ። ቢኒ ማለት ወርቂ ሰንሰለት ካብቶም ብሉጻት ንብረት እያ። ከመይ ኣለኻ ለይ? ቤላ፣ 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 ገለ ዓይነት በቃ። ኣዋ። ከመይ ዲኻ ተቕሰን ዘለኻ ቢኒ ዓርከይ? ብእውነት እየ ዝብለካ። ስጋ ጤል ብጨው ይብለካ ኣለኹ። መርዕ ኢኻ ተቕስነ ደላ። ትፈልጥ? ሊና ዓርከይ፣ ደቂ ሰባት ኣንጻር ረብሓታቶም ክኸዱ ከለዉ ከመይ ዲኻ ትሕጎስ? እዞም ገለ ገለ ሰባት ከኣኒ ኣለዉኻ ምሽ ኣንጻር ረብሓታቶም ዝኸዱ ዘለዉ። ገዲ የብልካን ቂሂሞም ክተርፉ እዮም ቢና ዓርከይ። ኣታ እዚ ኸ ክትጸልለኒ ኢኻ። ኣበይ ዲኻ ዘለኻ? ኣብ ተልኣቪቭ ኢኻ ዘላ። ኦኬ፣ ቤላ፣ ኣነ ከማን ተልኣቪቭ እየ ዘለኹ። እሞ እንታይ ሻሂ ዘይብለካ፣ ኣነ ዶ ከፍሉ ጥራሕ ጅቦ ሃቢና ዓዲ። ጸገም የብሉን። ኣበይ ኢኻ ዘለኻ እሞ? ኦኬ፣ ኣነ ከማን ኣብቲ ከባቢ እየ ዘለኹ። ያላ፣ ብኬፍ፣ ብኬፍ። መጻኻ። ወይ ዝዓዲ። ቴል ኣቪቭ፣ ቴል ኣቪቭ።